سلام تعني هبلي كوراتين كوراني تملكتنا أزي مدوراينا أيو مدوراينا كل جزء حمص كاب ساعات 10 كساب ساعات حدا نبلو مدونا أيو لما يخع بعل الرجال أملكتنا حدا قشة أنجينا لنا قشنا ونبعلم كفلت يوم نسخاتهم جن نجورو إهن مهن حاولكمنا هنصنحو بالزجاج عمي ساعته كقربي فتو حاولكمنا تصنحو قاعد بسلام مسؤول قاعد هنصنح صبوستي مجمرة بملوء شمو من حلفنتهم سنجمر. قبل صادق قبل مدينة أو كيركوس كفر كتما وردا سلستنا أيوة الناس راح فتسامي وأنا مخاري. صبو سخاون سويتنا آخر كان أو زين أو استدينا مسخا أو بعد الرجاز ملكت سفح زله مبرهي خطونا سلز مسحاب تعمل كم سكني دليستي نايلومي فلا ما حتى نازغون كم تعتون أو متويين مجلس زفتن كوا. إرتشا أب مثل هاجر زفترة تاي مسلستي بتلاقي هاجر كم هاجر أم غزال إرتشا نوعلو جدا لونا إرتشا كم هاجر تعينت مثلي يزفترستي. قدم سنتن مرعينا نايلم زين إرتشا يا وبخ خلته ويسلستنا جرات يا وفلي جوري الناس وحبيرنا محلفة لي مثلا إننا هذا الصباح هداسي قد ممرقول لخبر بعد المغنو فلي جورا مالتي مغنياتو هداسي قد تعميل تمالع ناي بعدها ينورر تعلل فرسة لهاجرنا للعالم إيكونومي برا الوسيل سلالهنا كالأي ختمنا عدي سببا ياهم تتفلتو تعميل تسابق من قدي أورا للو لي متشل الرجال المعال نيرو هذا جن تعميل تخحيلا تسائلا لتجلجلتا وينتبع الكخورو لنزموسو أجايش هذا ما متشوت هنا لله تلص للهنا زيفلو يجورها وبزعبا الرجال هاجر للو مثل تايو لبل تنا مجمريا خنم صونا خيل تناي سلام قداي مكنياتو الرجال مالت سلام العراق حبير كام من مارس للهنا قيمتها متفاصل للهنا حدا زي ناي سلام ماخل مهنا ايثيوبيا كم هاجر اب يونسكو تمزغبه كرسس للهنا خنصبارقلنا يخيليو كلاغا ناي مكالن ناي متحبارن ابزحا للحدنتون كنصبارقلنا يخيليو مكنياتو ايثيوبيا تفلالي ባህልን ቋንቋ ሃይማኖታት ስለሌለው ትናይ እርቻ በዓል ድማ ለኡ መሰረት ገይሩ ለመጽስ ስለሆነ ተዋና ግን ናይ ሰላም ማእኸል ናይ ባህል ማእኸል ናይ ምክዓል ማእኸል መሆና ከንጸባረቀልና ይኽእል እዩ ኢሎም ገለጽኩዎ ማለት እዩ ጽቡቕ ሙዚያ ተሕዘውን ኦልሞስት ኢሬቻ ሁሉ ግዜ በበዓመቱ ዝኽበር በዓል ይና እዚ በዓል እዚ በተለይ ምስለ ሃገር ምፍጣር ናይ ዋዕሉ ዓውይ ግደ ኣለዎ ናምነት ኢትዮጵያ ከምዚኦም ዓይነት በዓላት ዘለዎ ሃገር ያ ኣብዘል በተለይ ብዓለም ለኸ ደረጃ እውን ነታ ሃገር ዘለዎ ምስሊ ፍልይ ዝበለ እይና ሙዚያ ተሕዝና እውን ኢሬቻ ሕብረ ብሔራዊ ሓድነት ኣብ ምጥንኻር ወይ ከዓ ኣብ ምግልባትኸ እንታይ ዓይነት ረብሓ ኣለዎ ወህዚ ቲ ዋና ከም መድረኽ كم دلدل خوينو كم دعوة مما يتخويني يقلقل له مالتي اللي منتاي كابازار جميرو لتفلاليو ناي بانلوي تات نصنعتها وصحفات لقرولو حبيرهم لذاتي لو تفلالي الواس لو يسوم لقدلو سلالهونه كم مدرك كم دلدي سلازي عبي يو مالتي حبر مالت حونتاوي لمتنخر አዲስ አበባ ተሪኻስ ሁሉ ኢትዮጵያዊ ይለሎ ማለት እዩ ካው ሐሊፍካ ካቲ አብዛሃ ማለት ብዝሃነት አብ ልዩነት ለሎ ሓድነት ይኸርየና ልኽእል ማለት እዩ ስለዚህ እዚ ድማ ናይት ሓደ ባህሊ በዓል ክትኽብር ተለኻ ናትኻሊኻ ኣብ ለሐለፈ ለመስቀል ኣኺርና ነርና ናይ ወድመራ እዚ ብሙሉእ ታይል ፈጥር ተልካ ውህደት ናይ ሃገር ህንጸት እዩ ከቅምጥ ልኽእል ማለት እዩ ምክንያቱ በሓደ ግዜ ይኹን ካይታንጾ ትኽእል ኣብ ከይዲ ካብ ግዜ ናብ ግዜ ላተፋለጥካ ባህሊ ለባህሊ ሓሳብ ለሓሳብ ላተለዋወጥካ ላተወሓሓትካ ስለትኸድ ኣብ ሕውነታዊ ኣብ ምምጻእ ዓብይ ግደ ኣለዎ ማለት እዩ ምስቲ ፓርቲና ልኽተሎ ናይ ሕብረ ብሔራዊ ማለት ብሔራውነት እንትን ኢትዮጵያ ሃገር ልምህናጽ ኣብ ወሰንቲ ዝኾኑ ነገራት ብሓባር ክንሰርሕ ከም ለለና ይልሰርሕ ለና እዚ ሓደ መሳርሒ ኮይኑ ከገልግል ይኽእል እዩ ማለት እዩ ምክንያቱ ኣብኡ ተፈላለየ ሙዚቃ ቀርብ ይኽእል እዩ ተፈላለየ ኣከዳድና ይቀርብ እዩ መጽናዕታዊ ጽሑፍ ከም ትገለጽኩ ይቀርብ እዩ ስዋና ድልድል ይሄዝ ድልድል ምፍጣር እዩ መራኸብ ምፍጣር ኮይኑ እግረ መንገዱ ናይ ኢትዮጵያ ተፈላለየ ብሔረሰባትን ሓድነት ኣብ ምፍጣር ሓድነት ተፈጥሮ ከዓ ሃገር ኣብ ምህናጽ
ምክንያቱ አወሰንት ለሆኑ ዛዕባታት ሃገራዊ ጉዳይ ሓደ ኾኑ ይገብረና ማለት እዩ ኢሬቻ ከምቲ ዝገለጽካዮ ኣብ ሕብረ ብሔራዊ ሓድነት ዘለዎ ረብሓ ኦልሞስት ዝተፈላለዩ ብሔረ ብሔረሰባት ሓቢሮም ከኽብርዎ ይኽእሉ በተለይ ኢሬቻ ሕዚ ሓደ ዝግለጸሉ ሓደ ናይ ኣካዳድና ሜል ኣለዎ ኣካዳድና ሕዚ ኣብ በዓል ኢሬቻ ህዝቢ ኦሮሞ ኣብ በዓል ኢሬቻ ዝተፈላለዩ ናይ ኣካዳድናታት ባህላዊ ኣካዳድናታት ተኸዲኑ ዝቐርብና ከምኡ እውን ካልኦት ካብቲ ክልል ወፃእ ዘለዉ ካልኦት ክልላት እውን እቲ በዓል ከም ናቶም ገይሮም ከኽብርዎ በተለይ ባህሎም ብዘንጸባርቕ መልክዑ ኣብቲ በዓል ንኸኽብሩ እውን ዝግበረሉ ኩነታት ኣሎና ግን እስቲ ኢሬቻ መግለጺ ሕብረ ብሔራውነት እዩ እንተልና እስቲ ሕብረ ብሔራውነት ንዓልኻ ከመይ ኢና ንገልጾ እስቲ ኣብዚ እውን ሓሳብ ክትወንደለ እየ ጽቡቕ ሕዚ ሕብረ ብሔራውነት ሕዚ ክልተ ነገር እዩ ሕዚ ናይ ኢትዮጵያ እንትን ክነምጥ ተለና ፍጹም ሓድነትና ፍጹም ኣፈላላይ ልብል እዩ ዝጸገም ኮይኑ ጽንዩ ፍጹም ሓድነት ተልካ ጠቕላላ ስለ ትኾን ክትጭፍልቕ ኢኻ ማለት እዩ ፍጹም ኣፈላላይ ተልካ ከዓ ሃገር ክትብተን እያ ማለት እዩ ስለዚ እቲ ዋና ሚዛናዊ ኮይኑ ልመጽእ ግን ኣብ ሕብረ ብሔራዊ ሓድነት ምጥንኻር እንታይ ማለት እዩ ናይ ብሔርን ብሔረሰባትን መሰል ትሕሊ ናይ ሃገራዊ ሓድነት ከዓ ናይ ግድን ተኽብር ማለት እዩ ስለዚ ኣብዚ ከምቲ ዝገለጽካዮ ሕብረ ብሔራዊነት ክበሃል ተሎ ብቋንቋ ክንገልጾ ንኽእል ኢና ብባህሊ ክንገልጾ ንኽእል ኢና ብኣከዳድና ክንገልጾ ንኽእል ኢና ብናይ ሓዘን ኣገላልጻ ክንገልጾ ንኽእል ኢና ብናይ ደስታ ክንገልጾ ንኽእል ኢና ብዙሓት ጂኦግራፊ ክንገልጾ ንኽእል ኢና ማለት እዩ ሕዚ እቲ ዋና ግን ኣብዚ እቲ ናይ ኢሬቻ ግን ሒዝዎ ልመጸታ እዩ እቲ ዋና ፋውንዴሽኑ ሰላም እዩ ሰላም ከዓ ናይ ኩሉ መሰረት እዩ ማለት እዩ ሰላም ድሕሪ ሃልዩ ኢኻ ትሰርሕ ትኽእል ትንቀሳቐስ ትኽእል ካልኣይ ዕርቂ ኣለዎ ላፍቲ በዓል ቅድሚ ምኻድካ ዝተባኣሱ ሰባት ተሃልዮም ተዓረቕ ማለት እዩ መስቀል እውን ተሪኢኻ ከምኡ እዩ ኣብ ሓድሽ ዓመት ክመጽእ ተሎ ዝተባኣሱ ሰባት ተጓነፁ ሰባት ቤተሰብ ክዕረቑ ኢኻ ትገብር ስለዚ ኣብዚ ሓደ እቲ ናይ ትግራይ ኣለባብሳ ክዳን ድሕር ኣነ ተኻዲነ ለኣቲ ኮይነ ስኻ ተኻዲንካ ለኣቲ ኮንካስ እቲ ካልእ ኢትዮጵያዊ እንታይ ዓይነት ኣከዳድና ክዳን ኣለዎ ኣብ ትግራይ ልብል ክፈልጥ ትኽእል እዩ ናይ ኣምሓራ ከምኡ ማለት እዩ ናይ ጉራጌለ ከምኡ ናይ ዓፋር ከምኡ ናይ መላእ ብሔርን ብሔረሰባትን ናይ ኢትዮጵያ ኣብ ምፍላጥ ዓብዪ ግደ ኣለዎ ማለት እዩ ስለዚ እዚ ትገብር ተለኻ ዕዳጋውን ክሊ ድሓር ክነልዕሎ ንኽእል ኢና ዕዳጋውን ክፈጥር እዩ ስለዚ እቲ ኣፈላላይ ነበረ ዝኾነ ክትፈላለት ክእል ሓሳብ ናይ ምቕባል ነበረ እንታይ ይገብረና ኣሎ ማለት እዩ የኻዕብተልና ኣሎ ፋውንዴሽን ይፈጥረልና ኣሎ ማለት እዩ ካብ ጊዜ ናብ ጊዜ ዘትርኢ ተለኻ ኢሬቻ መጀመርያ ክመጽእ ተሎን ሕዚ ዘለዎን ኣፈላላይ ዓብዪ እንትን ኢለ ንኢትዮጵያ ይልውክል ማለት እዩ ዋና ፋውንዴሽኑ መሰረቱ ዋላ ንኦሮሞ ተኾነ ሕዚ ከም ሃገር ኢና ንሕና ኣክት ክንገብር ዘለና ከም ሃገር ኮይና ኢና ክንሓስብ ዘለናና ብዙ ኢና ክንገልጾ ዘለናና ኣብቲ ሕብረ ብሔራውነት ክበሃል ተሎ ግን ብትልወልኳ ኢና ክንገልጾ ዘለና ምክንያቱ ኢትዮጵያ ብጣዕሚ ዝተፈላለየ ባዮዳይቨርሲቲ ዘለዎ ሃገር እዩ ተፈጥሮ ተሪኢኻ ብዙሕ ብሔር ብዙሕ ቋንቋ ብዙሕ ኣከዳድና ብዙሕ እንትን ዘለዎ ስለዝኾነ ብሙዚቃ ተኸድካለ ብዙሕ ስለዝኾነ ብኢና ንገልጾና መሰረቱ ግን ሃገራዊ ሓድነት ትሕሊ ናይ ብሔርን ብሔረሰባትን እንትን ከዓ ትሕልወሎም ዋና ፋውንዴሽኑ መሰረቱ ግን ሃገር እዩ ሃገር ድሕር ለይሃልዩ ብሔርን ብሔረሰባት ስለዚ ሓድነት ወሳኒ እዩ ማለት ነዚ ይልእርም ኣሎ ነቲ ፍጹም ኣፈላላይ ነበረና ነቲ ፍጹም ሓድነት ጨፍላቕ ነበረ እዚ ኣጥፊኡ ብሚዛን ማእኸላውነት ናይ ውልቀ ሰባት መሰል እውን ክሕለ ይገብር ሃገር ድማ ሃገር እያ ቀዲማ ሓድነት ከዓ ወሳኒ ይኾን ማለት እዩ በዚና ንገልጾ ኢሬቻ ኦልሞስት ኣብ ትሕቲ ስርዓት ገዳ ዘሎ ኮይኑ ከም ስርዓት ገዳ እዩ ተመዝጊቡ ዝርከብና ኣብዚ ሰዓት ግን በዓል ኢሬቻ ባዕሉ ክኢሉ ንምምዝጋብ ብመንግስቲ እውን ዓብዪ ምንቅስቃስ እናተገብረ እዩ ዘለና ምዝያታ ሒዝና እውን እስቲ ኢሬቻ ዕርቂ እዩ ኢሬቻ ሰላም እዩ ኢሬቻ ፍቕሪ እዩ ኢሬቻ ሓድነት ህዝብታት ዘጠናኽር እዩ ኢሬቻ ናይ ኩሉ ኢትዮጵያዊ እዩ ብዝብል እዩ ንዝሓለፉ ዓመታት እውን እናተኸበረ መፅኡ ሎም ዘመን እውን ከምቲ ዓንቶ ኣብ ምግላፅ ወይ ከዓ ዝፈተናዮ ኢሬቻ ንምንስራር ኢትዮጵያ ወይ ከዓ ኢሬቻ ንብራኸ ኢትዮጵያ ተባሂሉ እውን ከም መርሕ ሓሳብ ቀሪቡ ክኽበር እዩ ከም ሃገር እውን ዝተሓዘ 2017 ዓመተ ምህረት ዓመተ ጽንዓት እዩ ነይሩ ሎሚ ከዓ 2018 ዓመተ ምህረት ዓመተ ምንስራር ወይ ከዓ ዓመተ ምብራኽ ተባሂሉ እዩ ብመንግስቲ እውን ኣንፈት ተባሂሉ ኦልሞስት ጀሚርና ያለና ናይ ኢትዮጵያ ምንስራር እንሪእላ ዓመት ኢና ኢሬቻ እውን ኢትዮጵያ ዝጀመረቶ ናይ ምንስራር ዓመት
ተንሰረረሉ ተዋሂሉ በግልጽ አባዓል ኢሬቻውን ኢሬቻ ንምንሰራር ኢትዮጵያ ኢሬቻ ንምንሰራር ተዋሂሉውን መሪ ሓሳውጽሉ ክኽበርይና ምዚ አታሕዝናውን ኢሬቻ ሰላም እዩ ኢሬቻ ፍቅሪ እዩ ኢሬቻ ዕርቂ እዩ ኢሬቻ ሓድነት እዩ ኢሬቻ ሕብረት እዩ ኢሬቻ ሓቆፋይነት እዩ እንተልና በዓል ኢሬቻ ኣብ ምጉልባት ሰላምኸ ተዓይነት ረብሓ ኣለዎ ትብል እስቲ ጽቡቕ ህዚ ከም ትልወልካዮ ሃገርና ለተፈላለዩ ኣመራርሓታት ነዋዕሎም ጥንካሬ ነዋዕሎም ድኽመት ነይርዎም መጽያ ማለት እዩ ነዊሕ ናይ ህንፀት ሃገረ መንግስት ለሎ ሃገር እዩ ሃገርና ነገር ግን እቲ ዋና ጸገም ነበረ አፍሪካ ምስራሕ እዩ ህዚ ዓብይ ጸገም ነይሩ ዘና ለውጥ መንግስት ከመጽተሎ ወይ ድማ ብልጽግና ፓርቲ ከመጽተሎ ግን ቶም ኖሩ ድኽመታት ናዕረሞም ቶም ኖሩ ጥንካሬታት ከዓ ናዕቅቦም ልበልጸገት ማዕበለት ኢትዮጵያ ከዓ ልትቀጻለ ትውልድ ነረክብ እዩ እዚ ለምግባር ብዙሓት ሪፎርም ተገይሮም እዮም ማለት እዩ ህዚ ንስ ኢሬቻ ነተሓሓዞ ተለና ግን ኣብ ህንጸት ሃገር ኣብ ፖለቲካ ይኹን ቁጠባ ይኹን ማሕበራዊ ይኹን ናይ ውጭ ጉዳይ እንትን ግንኙነት መሰረት ሰላም هذا وزي خلي تأمامنا لنا مالتي خم زي قاعد سلام دحر ليه اللي خوينو ولا هانسكات سرحكات سرحكا ناي دقيقات يكون نخيل مالتي زي عم تقراي التفتر طورنت ያው መርአይ ያኾነና ዲ ማለት እዩ ስለዚ ቲ ኢሬቻነ ተሕዘተ ለና ምስጋዳ ስርዓት ክደ ተሕዘተ ለና እቲ ዓብይ ናይ ኦሮሞ ህዝቢ ኦሮሞ ክትርእተ ለኻስ ዓብይ ሃገር ኢኻ ክትብሎ ትኽእል ብህዝቢ ተሪኻ ብበዝሕንትን ተሪኻ ሒዝዎ ልመፀ ጋዳ ስርዓት ኣሎ አው ዲሞክራሲ ኢኻ ክትማር ትኽእል መሰረት ድማ ናይ ሓደ መንግስቲ ናይ ሓደ ፓርቲ ናይ ሓደ ማሕበረሰብ ድማ ዲሞክራሲ ሓሳብ ብነፃ ምግላጽ መራሒኻ ባዕልኻ መቀየር ልኽእለሉ ስለሆነ ሓደ ትምህርት ወስድ ትኽእል ብስርቻ ነተሓሓዞተ ለና ግን አፍቲ ንገብሮ ለና ጉዕዞ አፍቲ ንገብሮ ለና ናይ ኢኮኖሚ ህንጸት አፍቲ ንገብሮ ለና ናይ ፖለቲካ ህንጸት መሰረት አለው በከመይ ሰላም ይዙ ስለልመጽ እዚ ከም ሮል ሞዴል ወሲድና እዞም ህዚ ከም ብኽን ገልጾም ንኽእል ውሽጣውና ደጋዊ ሓይልታት ኣለውና ፈተንቲ ማለት ነው እና ወደና ብልጽግና እንቀሳቀስ ለና ትሪኦም ተላጋ በየኸባቢው ልላዓል ኣሎ ሶም ባዕሎም ካውዚ ትምህርት ወሲዶም እሱ መንገድ ጥፋት ስለሆነ ላብዚ መንገድ ሰላም እዚ ለኸመጽ ስለዚህ ተዋና ከነምጽ ተለና ግን ሓደ ዓይነት ቋንቋ ሓደ ዓይነት ተሐሳስባ ከንዛረብ ይገብረና ምክንያቱ ሰላም ስለሆነ ኣብ ሰላም ጎንጽ ክለ ይኽሊ ኣብ ሰላም ፈላላይ ክለ ይኽሊ ኣብ ሰላም ክትባአስ ይኽሊ ስለዚህ ሓደ ዓይነት ተሐሳስባ እንድሕር ሃሊና ኮይኑ አፈላላይና ባህልና ቋንቋና ከምለሎ ኮይኑ ኣብ ህንጸት ሃገር ግን ሓደ ክንኮን ይገብረና ስለዚህ ፋውንዴሽን ይቅምጠና ማለት እዩ ሰላም ናይ ርእሰ ሁሉ ልክ ርእሰ ብሔር ናይ ሃገር ፕሬዚደንት ከም ልበሃል ወይ ፕሬዚደንት ናይ ሓደ ፓርቲ ከም ልበሃል ሰላም ናይ ኩሉ ምዕባለ መሰረት ስለሆነ ስለዚህ ዕርቅ እንድሕር ሃልዩ ሰላም እንድሕር ሃልዩ ይቅር እንድሕር ሃልዩ ዋላቲ ሃገራዊ ምርዳእ ኮሚሽን እኮ በዚ ይልተቀነየኮ ስለዚህ ምክንያቱ ለሐለፉ ሐሊፎም ስለለለው هذا جن هاجرنا كملنا بحوار نوجعزا كمجرنا كلنا أجمعنا نوفي عادة مين ستريم لا اتصل له هنا عم من سر هاجر عبي يقدرلو عبي يروح له أزيد ما كمت له الكوها مدرخ بمخان بانل ويت بمكيار حساب بمكيار قام بعلو الختمهار بمجبر تفلت مجبر إثيوبيا تفلت أصل الجبر بزين خنقول صن خير لا حسب ما هو كمان بتمسساليون بعل إيريتشا صباقة بهير هبر سباتيو انكبل كلنا تاي مالتي يستي كمينا صباقنا نقول صدق صباق هذه صباقة بهير سبيو وخب بحالتلو كلهم بهير سبات ببهلهم بعلباسهم بقانقهم أحد مدرح يرخوا نا نتزود شعبات طريقة بيو ردو بيك فلكتهم اللي قبر له لتفعل عليه الباس خدانات خدينهم معرقهم صبيقهم يوم حسب الحساب اللي أوتله سلازي نهاي كلهم بهير سبات بعلي يخوين الله معناته مكنياتو أبينسكم تمزجيبيو هاجرا قرسيو سلازي قرس زيد ما حزول متصرف عبي سلالخوانا سلام سلالخوانا هم تلو القا سلازي حبر بهراونتي يخبحلت له لتفعل عليه بعلوات كنقول صن خلينا بقام قاهن لمسالس أنا تجراوية خالي أورومو له خالي أمحراء له خالي غراجي له خالي سلطي له خالي له حيرنا لنا نقوله ስለዚህ እዚ ሕብረ ብሔራውነትና ይልገልጸልና ማለት እዩ ስለዚህ አፈላላይ ብዛህነት አሐድነት ተመስረተ ይሁም ማለት እዩ ስለዚህ ብخدان እንገልጾ ንኽእልና ብሙዚቃ እንገልጾ ንኽእልና ብዙ እንገልጾ ስለንኽእል ንሱ ያብ ሓደ ለምጾም ማለት ከም ሃገር ኮይኑ ጠርኒፉ ሓደ ምጽኡ
لهاجرهم استواصوا خجورو حساب الحساب كله عوضوا وخردادو هذا ستيب للعل قصال خيدو دما يونيفورم بالهونه بقصال دما لب عللنا ناتوريزم مسح بالهونه له صراح يقون له معناته او زيات حيزون حتى كازدلي إرجع صباغا بهير بهير سبات انت خوينو نعمنت انا إرجع ኢትዮጵያ ውስጥ ካዝኾንኩ ኢሬቻና ዋዕሊ ለይ ዝሐስብ ምክንያቱ ኢሬቻ ናይ ህዝብ ኦሮሞ ጥራሕ ይኾን ኢለ ዝሐስብ ምክንያቱ አሓድ ሃገር ክሳብ ዝነበርና ኢሬቻና ኩሉና ኢሬቻ ናተይ ጥራሕ ይኾንስ ኢሬቻ ናይ ተሓደ ናይ ኻሊእ ብሄር ተወላዲ እውን ኢለ ዝኣምንና እስቲ አውዝ እውን እስቲ ግንዛበ ከተወለይ ደለ ታይ ዝብል አመለኻኸት ኣሎ ኢሬቻ ማለትስ ናይ ሓደ ማሕበረሰብ ኢሉ ዝኣምን ወለዶ ኣለና እዚ ወለዶ እዚ ግን ከምዚ ዓይነታት ተሓሳስባ ወፅዩ ኣብ ትግራይ ዘሎ ባህሊ ናተይ ባህሊ እዩ ኣብ ኣምሓራ ዘሎ ባህሊ ናተይ ባህሊ እዩ ኣብ ኦሮሞ ዘሎ ባህሊ ናተይ ባህሊ እዩ ዋትኤቨር ኣብ ካልእ ከባቢታት ወይ ከዓ ካልእ ክልላት ዘሎ ባህሊ ናተይ ባህሊ ኢሉ ኣሚኑ ዝዓዲ ዝሓዘቶ ናይ ምዕባለ መንገዲ ወይ ከዓ ናይ ማዕበለ ጎደና ኣብ ምስኻዕ እንታይ ኢኻ ትመክርሲ ንመናእሰይ በተለይ ኣብዚ صبق هذه مستلم تخايا مسرته وحتى نديو مدمريا هذا استي عشان دا ماريا عينوري سولولي منهم اللي بحالو لو ودا بعلات نحنا سمين اللي بعلو هذا سموزي بعليو مالت كله عقراجيت غير كاي بعال ولا ملا اثيوبيا بعال مالتيو ስለዚህ هذه نسود هل بعال كوينو ريتشارد مانا كله انت نتمزغ هذا وزي تاعنا احنا نتنخل مسلكا هذه مسرته النجر تخوينا حدا بانداج تصقل فطر له كلا خاطنا دغ بعد نو لو يصقم نفطر له لمنታይ ከምታ አንተ ለኦሞት ኩልካ ድሕርዳ ኢትዮጵያውያን ኣብ ሓደ ዋና መስመር ኣትዮም ኣብ ሓደ መንገዲ ልምዓት መንገዲ ብልጽግና ድሕርዳ ሓስዮም እቶም መሰረታዊ ጸላእት ክንብለጽ ኢና ናይ ጂኦ ፖለቲክስ ኤንድ ጂኦ ስትራቴጂ ሓለፋ ክንወስድ ኢና ኢሎም ዝሓስቡ ሰባት ገንዘብ ይውዎም ይዕሽውዎም ሰሞጽዮም ይመጽሉ እዚ ለምፍታሕ መጀመርያ ኣብ ኦሮሚያ ክልል ለሎ ኣፈላላይ كصببلو مجمريا ملعلي اوصل لهونه اقوللو ليهونه ترغم هيوم ليهونه انت له سبات كم هروم بليص خركبلو تنحنا تحساسات نعرجا كاودما بوليتيكا محبر سوشيو ايكونومي انتراكشن كلوزد يهونه اصو يهونه مغنياتو 21 كفل زمن بدقائق حساب انت لغبرلو تعاطيخا تنبر يتخيلي كذي بصبيبነት ክትገልጾ ትኽእል በትምክሕት ክትገልጾ ትኽእል በድሕረት ክትገልጾ ትኽእል ስለዚ እዚ ስህተት እዩ ስለዚህ ኣይኾን ለሎ ሴሌብሬት እዮም ገብርዎ ለሎ ከኽብርዎ እዮም ለሎ ማለት እዩ ለምንታይ ሒዝዎ ልመፀ ከምታ አንተ ወልገለጽ ኩልካ ሰላም ስለልኾነ ማለት እዩ هذا كو خالي ነገር ሒዘት መጽቆ ሁላና ኮን ቃውም ነርና ኮይና ትክክል ይሆነ هذه ሒዝዎ ልመፀ ግን ፋውንዴሽኑ ለኢትዮጵያ ልጠቅም ካልኣይ ናይ ታንቶን ገልጾ ነርና ናይ ሕብረ ብሔራዊነት ምጽባዕ ይኾን ንኽእል ማለት እዩ ምክንያቱ احنا هم تجارو للنا بهلنا ناي بعالنا ناي انتنا ندحر كنخبر نخلك الخوينا خمت عن تولو القات تشفلاقي فصوم حدነት عندነት لبهال نرى يخمص معناتيو ስለዚህ ብልክዑ ግን ብፍላይ መናእሰይ እዚ ላብ ካሊ ረብሓ ቴክኖሎጂ ተጠቂሞም ማለት ትሪኤ ዓለም ህዝታይ ከም ንግበርሎ ናይ እቶቶም ምንጭ ክገብርዎ ሴሌብሬት ክገብርዎ ከኽብርዎ ይልግቦም ካልኣይ ሓሳብ ሒዞም ክመጸለዎ تحاسب كل كادر اللي مثل كاسي هذي أو قام محبا أو بعالم محبا أو كم تيوم لولو بهلتات محبا أيدلي السوء أيتكمي مهنياتو قام وصل لي هنا أمريكا خد ناس اللي نبر لنا أو تشاينا خد ناس اللي نبر لنا أو إنجليز خد ناس اللي نبر لنا سلذا بزح قرد ما حساب حيزوم يومكم وصل لهم بر هذي أو هيمانوت تسجعها أو بعال تسجعها زي ناي دخمان ناي دحورات سلذا هنا أيتكمي اللي تغمنا أنا سجمتها لي ولا عرمنا بلاي محرت لا جمجمنا استخال لقبو نجر جنزي تكنولوجي تتقيم كا ناي اوتوت من جهان ديوم كتغوري يبقى كلمتي خمت انتو تقلص انا قال تفلالي كلرفول هنا على باب سال اللو تفلالي مغبي تفلالي اقرار واس للو قال اي سلام سللبخ تا سلام بمساحه عالم ريكوغنيشن تركب تخيلي خامل ስለዚህ ላአኹ መጸለዎም ተዋና ግን ድሕረት ስለለለ ይጸገም ካብ ድሕረት ስለለ ወጻና አታሳስባ ለድሕሪት ስለልጎትና አንበር ለቅድሚት ክንመጽተለና ከምተ ዝለልኳ ጸገምታ ሃሊ ይረም ጥንካሬት ሃሊ ውሰድ ካማን ዋላ ካብ ጥንት ጀሚሩ ካብና ጥንት ካብና አክሱም ጀሚሩ ማለት እዩ ካልኣይ ድማ ክንልወጠለና እንሰራለን ክንልወጥ ኮይና ከዓ ብዙም ከም ጀም ዝብሉ አፈላላያት ለይጠቅሙ መትርጉም ለይውለም ጭብጥ ለይውለም ሓሳባት ካብኡ ወጸለዎም መንእሰይ ድማ ተረካባ ሃገር ስለልሆነ ገና ሰፊ ሓሳብ ክልወሎ هذا ጽዩ ባቋራጭ ላብ ስልጣን ክምጣ ባቋራጭ ምፍታ ምሱ ምንም አይጠቅም تعدناتاتهم ስለልሆነ ልትመንሰይ ስለልነጽለልትመጻ ወለዶ አውዚ አዎንታዊ ሚና ከጫወቱ ያነ ምክሬ ከመድልደል ማለት
ምልዝያት ተሕስካውን كم تعنتونا مجمريا خاوتاتون نمجلات فتيني ينيرئ 2018 عام تمرت ناي من سرار ويكعنا مبرخ عامتيو مزيت تحيزون لوم زمن زخبر بعل إيرتشا من سرار حجرنا بزوليو كخبرنا استي إيرتشا من سرار حنت حجر ويخع من سرار حجرنا إثيوبيا زلوا ورا وحاخم أخذ جلس أستي وهذه من سرار طول اللي خاتايو هذه تناهنا ناي إثيوبيا بفلاي ناي جيو بوليتكس نا جيو استراتيجي سي بلشت فطيرو صنيعو ايو هذا تمسرتو هذه بلشت تايم سيلكا حدا عباين ناره كاين طقم بناي بعداويان 10 ساعات 20 ساعات يولنا 10 ساعات 50 ساعات سوداننا ግብጽ 55.5 ቢሊዮን ኪዩቢክ ሜትር ለግብጽ ለተባለሉ 18.5 ቢሊዮን ኪዩቢክ ሜትር ድማ ለሱዳን ኢትዮጵያ ይላየው ማለት ነው እዚ ተታሒዙ ግብጽ እስካ ህዚ ብኡኽት ከይት ትገብረና መረት ለይተሰርሖ بالتفلالو ምክንያታት ንኣብነት ለጋሕ ክንረክብ ብምግባር ሓደ ካልኣይ ምስ ጎረቤትና ክንጻላእ ብምግባር ሳልሳይ ድማ ባዕልና ሃይማኖት ከም ታንቶል ገልጸ ነበርኩ ሃይማኖት መሰረት ለገበረ ቋንቋ መሰረት ለገበረ ክንጓነስ ብምግባር ድኽመት ነርና ስለዚ ተጎሳቀይሉ ዲሩ ማለት እዩ እዚ ተመሰረቱ ለምንስራር ካልኣይ ኣብ ቀይሕ ባህሪ ኢትዮጵያ ኣካል ቀይሕ ባህሪ ነራ بالتفلالو ውዲት بناي وچين بناي وشتن ግን ካው ወጻ ኮይና ንሱ ድማ ናዋዕሉ ኣብ ናይ ደገ ሰደድና ኢምፖርት ኤንድ ኤክስፖርት እንውሎ ምስድህንነት ተታሒዙ ምስና ኢኮኖሚ ተታሒዙ በቀሊሉ ለመግላጽ ኣብ ኢኮኖሚ ነውጽኦ ብጣዕሚ खाሊእ ሰርሑ ለግበና አውዚ ተዳኺሙ ስለነበረ ህዝዚ ነው ተውሂሉት ናይ ለውጥ መንግስቲ ላብ ምስራር ላብ ካብ ኩስመና ተባሂሉ ጉስቅልና ተባሂሉ ላብ ለሐሸል እንትን ለሞጽሉ መንገድ ዲና ነተሓዞ ስለዚህ ህዝውዚት ለምንስራር እንውለሉ ኢትዮጵያውያን አፍቶም አበይቲ ጉዳያት ኢሬቻ ከም ድልድል ኮይኑ ከም መማያጢ ከም ሃገራው በዓል ኮይኑ ሓድነቶም ለኽብሩሉ ስለልኾነ አው ዘተኮ ያው ንዛት የኮስኩ ኢሬቻስ ህዝቢ ሙይላይስ ስለለገብር ላ ሓደ ስለለምጽ ሐሳብካ ኳት ይጠሉ ትኽእል ማለት እዩ ስለዚህ እዚ ብሙሉኡ ገይሩ አቢልና አፍቱና ሃገር አስተዋጽኦ ከም ሃገራው ኮይና ክንንቀሳቀስ ስለልገብረና ካልአይ ምስልና ስለልቀይረልና ምክንያቱ ከለርፉል ለሆነ ሴሌብሬት ስለንገብሮ ና ኢትዮጵያ ኢሜጅ ይቀየር ማለት እዩ ካልአይ ዓለም አቀፋው ቅርስ ስለልሆነ ብኡገርና ተጽዕነና ንሕድር ማለት እዩ ከም ሙጭ ዲፕሎማሲ ኮይኑን ከገልግለና ምክንያቱ ካብ ደገ ኽሞጽ እዮም ዓለም ካብ መላ ዓለም ኽሞጽ እዮም ዜጋታትና ይኹኑ ናይ ካልእ ዜጋታት ስለዚህ እዚ ኢትዮጵያ ታያት መስል ክሾጥ እዮም ፖሊሶም ማለት እዩ ስለዚህ ሀገር አምን ሰራር ሓድነት ስለልፈጥር ሰላም ስለልፈጥር ሓድነትን ሰላምን ድማ ህንጸት ሀገርና ለዓለ በራኸል ክትወጽ ስለልገብር አውዚ አብይ ግደ ወይ ከዓ ሚና አለውና መገለጽና بعل إيرتشا ويدوم إيرتشا أب عبيت توريزمن مسحبنة الزلو ربح خطاي مسل بتلي عوزي سفح بالك هتجلس اللي مهنياتو زناي لو تمنجستي عوزي شوعت عمت وشتي استسرحوا بركت زولو ناي مبادئ توريزم بوتاتات لونا مسومات تحسكا هتجلس اللي يدلي هو هذه إيكونومي درو لاب سيرفيس ندي لمت حاجة سيرفيس كع توريزمية مالتي لو هذا من قصتك كافتهم حمشته يوم توم زرف تقميتهم للونا معدن اللو توريزم اللو جبرنا اللو حرشة مانيفاكتشر اللونا ICT يوم هذه زيوم تماجع يوم سي لاب من قد بلتقنا خرجة جزء اليوم سلزة لو توريزم يخاز مثل على اللغنا بمجمرة توريزم عيّ علاجه كلاي هو تعيّو مسارات لمعات هم هنا تي خمبر مجمريان تيل بدحريو بزح يكون ማለት እዩ ስለዚህ ካብዚ ክንረኽቦ ልግበአና ረብሓ ኣሎ ለምንታይ ኢትዮጵያ ሰብ ሰራሕ ይኹን ሰብ ተፈጥሮአዊ ቅርስታት ሓድግታት በጣም ብዙ እዩ አክሱም ከተምጽእ ትኽእል ኢኻ ላሊበላ ተምጽእ ትኽእል ኢኻ ብስርዓት ናጋዳ ተምጽእ ትኽእል ኢኻ ብዙ ቅርስታት ኣለዉ ማለት እዩ ህዚ እቲ ናለውጥ መንግስትን ህዚ ተረዲ እዩ ገበታ ለሸገር ገበታ ለሃገር ገበታ ለትውልድ ለተዋሉ ለስራሕት ነው هذا አንተ ወለ ገለጽኩል ከአዲስ አበባ ባሉ ከተብዕል ተለኻ ኢሬቻ ቀድም ናይ ኮሪደር ልምዓት ምንጹ ተሪኻ ጸገም ኖር መንገድ ባሉ ለተመቸው ይኮነ አወራል ሞልኦዩ ሽንቴት በቀረባት ረኾል ይሆነ ነይሩ ማለት ከምዛ አንተ ወለ ገለጽኩልካ ስለዚህ መንግስቲ እዚ በመስራህ ፍሰት ናይ ቱሪስት ከዓቢ ገብር ማለት እዩ ተዋና ግን ህዚ ዕዳጋ ኢና ነው ጋዚ ዕዳጋ ሓደ አልባሳት ሽየጥ እዩ ስለዚህ ሓደ ክዳን ልሸጥ ሰብ ክዳን ክግዝእልዩ ዘን ኣታው ክረክብ እዩ ማለት እዩ ካልኣይ ምግብ ኣሎ መስተታት ኣሎ
እዚኦም ብሙሉእ ህዝብ ለአዲስ ኣበባ ዓብይ ፀጋዩ ማለት እዩ ከመ ኣዲስ ኣበባ ወሲድና ከም ሃገር ድማ ሓደ GDP ና ንዕቅን ማለት እዩ ስለዚ እዚ ዓብይ ረብሓ ኣለዎ እዚ ክትገብር ተለኻ እንደገና ካብ ደገ ልመፁ ቱሪስት እንደገና ያው ሚድያ ዘመናዊ ሚድያ ስለለሎ ማሕበራዊ ሚድያ ስለለሎ ብኦቢልና ከዓ ንሸጥ ኢትዮጵያ ለለዋ ባህሊ ለለዋ ክብሪ ናይ ኢሬቻ ናይ ሰላም መሰረት ስለልኾነ ኣብዚ ዓብይ ዕዳጋ ኣሎ ማለት እዩ ስለዚ ኣታዊ ይዕቢ ኣታዊ ጥራሕ ለይኮነት ክዳን ዝተፈላለየ ክዳን ትክደን ተለኻ ከዓ እዚ ናይ መን ክዳን እዩ ናይ ወሎ ይኽትለ ትኽእል ናይ ኣርሲ ይኽትለ ትኽእል ናይ ወለጋ ይኽትለ ትኽእል ናይ ጎጃም ይኽትለ ትኽእል ናይ ስልጤ ይኽትለ ዝተፈላለየ ስለልኾነ ሓደ ወተለኻ ባህልካ ተፋልጥ ለኻ ካልኣይ ከዓ ገዛእን ዓዳግን ከዓ ይራኸብሎ ስለዚ እዚ ዓብይ ኢትዮጵያ ከዓ ዓብይ ዕዳጋ እዩ ብዙሕ ህዝቢ ስለለለዎ ክንደይ ለኣክል ክዳን ይሽየጥ ክንደይ ለኣክል ጫማ ይሽየጥ ካልኣይ ብምግቢ ተመፂኻ ከዓ ዝተፈላለየ ናይ ኦሮሞ ዝተፈላለዩ ኣሰራርሓ ምግብታት ኩሎም ኢትዮጵያውያን ክፈልጥዎም ይገብር ማለት እዩ ፈሊጥካ ማለት ከዓ ያው ክትበልዕ ኢኻ ዕዳጋ ክትሸጥ ኢኻ ስለዚ ከም ሃገር ዓብይ ናይ ኣታዊ ፍልፍል ኮይኑ ይኸገልግል ኣብኡ መፅኦም ርቻ ጥራሕ ይኾኑ ይሪኦም ፍንፍን ወይ እንትን ኣብ ክልቲኡ ቢሾፍቱ ነው ስለዝኽበር ጥራሕ ይኾኑ ክኸዱ እዮም ላበይ ለኣማራ ክልል ተሰርሑ ኣለው ላብ ኦሮሚያ ተሰርሑ ኣለው ኣብ ብዙሓት ተሰርሑ ስለለለው ህዳሴ ግድብ ለክኸዱ እዮም ስለዚ ፃንሒቶም ክናዋሕዩ ፃንሒቶም ክናዋሕተለ ድማ ኣታው ላወሰኸ ስለልኸድ ስለዚ እዚ ዓብይ እዩ ለለዎ ናይንካን ሃባን እዩ ባህልካለ ትሸጠሉ ኣለኻ ሰላምካለ ትሸጠሉ ኣለኻ ዕዳጋለ ትገብረሉ ኣለኻ ምስ ዓለምለ ትላለየሉ ኣለኻ ስለዚ እዚ ልክኾን ድማ መንግስቲ ናይ ፀጥታን ድሕንነትን ስራሕ ከዓ ያው ብልተዋደደ መንገዲ ምክንያቱ ሰላም ምስ ቱሪዝም ብፍላይ ጣዕሚ ተኣሳሰረ እዩ ማለት እዩ ድሕንነት ከተረጋገጽ ከዓ ያው መንግስቲ ከም ትሪኦ ኣለኻ ተዋዲዱ ኢሉ ይሰርሕ ኣሎ ስለዚ ዓብይ ረብሓ ኣለዎ ኢልና ክንገልጾ ንኽእል ኢና ማለት እዩ እዚ ጥራሕ ለይኮነ ብቐጻሊ ብኡ ይኾና ንዕቅኖ ኣለና እዚ ቶም ዝስርሑ ኣለዉ ናይ መሰረተ ልምዓት እና ዓበይቲ ስራሕቲ ላተማልኡ ክኸዱ ተለዉ ካልኣይ ሰላምና ላብ ተማልአ ክመፅእ ተለሉ ተማልአ ነሰንስ ናይ ሰላም ህንፀት በየኸባቢኡ ኢለለዉ ለይተረድኦም ናብ ሃገር ህንፀት ክኣትው ተለዉ እንታይ ኢና ንኾን ኢትዮጵያ ናይ ሰላም ዓዲ ስለዝኾነት ዝተፈላለየ ሰብ ሰራሕን ተፈጥሮኣውን ቅርስታት ስለለለዋ ካልኣይ ብኣሰራርሓ ምግቢ ተሪኢኻ ባዕሉ ትፈልጥ ኢኻ ንኣብነት ትኸድ ትኽእል ኢኻ ላብ ትግራይ ላብ ገለ ለሎ ላብ በየኸባቢኡ ላብ ኦሮሞ ለለበልኳ እዚ ስለዝኾነ ብተፈጥሮ ምዕርግቲ ስለዝኾነት ንፋሳለ ጥዑም ስለዝኾነ ገና ለይተበረዘ ስለዝኾነ ካልኦት ኢና ነምፅእ ዘለና ትናህና ትሕዝ ትገብሮ ግን ካልኦት ክፈሱ ላብዚ ስለዝገብር ብቐጻሊ ላ ዓብይ ናይ ኢኮኖሚ ዓንዲ ካልኣይ ሃገርና ናይ ሰላም ሃገር ምዃና ተህዚ የውዚ ለሎ ሲኾነ ኦቨር ዌይት ዝገብሮ ዋና ስለዝኾነ ስለዚ ብዙ ጌርና ዓብይ ረብሓ ኢኮኖሚ እንድሕር መፅኡ ከዓ ሚልስካ ኢንቨስት ትገብር ኢኻ ስራሕ ክትፈጥር ኢኻ ስራሕ ተፈጢርካ ከዓ ሞራል ኢኻ ትፈጥር ሞራል ተፈጢርካ ከዓ ሚልስካ ትሰርሕ ኢኻ ስለዚ ላፍቲ ዝተባሃለ ናይ ብልፅግና ጎደና ክንኣቲና ክንልወጥ ኢና ማለት እዩ ብኡ ኢና ንገልጾ ካልእ ከዓ ኣብ ሓፈሻዊ ከም ሃይማኖታውን ባህላውን ዘለዉ ሓድግታትና ኣብ ምዕቃብ ካብ ምንታይ ትፅቢት ይግበር እስቲ ህዚ መጀመርያ ያው ብኣኹም ንጅምር ብሚድያ ማለት እዩ ሚድያ ወይ ከዓ እቲ ኢሊት ንብሎ ሓደ ፅንዓትን ምርምርን ክገብር ኣለዎ ካልኣይ ጥበቃ ክገብር ኣለዎ ሳልሳይ ከዓ ከፋልጥ ኣለዎ ማለት እዩ ሚድያ ከፋልጥ ኣለዎ ክሸጥ ኣለዎ ሓደ እዚ ካብኣኹም ልሕለ ማለት እዩ ልይቅለ ከም ትለልኳ መፅናዕቲ መሰረት ዝገበረ እሱ ከምፅእ ኣለዎ ካልኣይ ዜጋታት ያው እቲ ኢሬቻ ክብሩ ሓልዩ ላብ ቀፅልቲ ወለዶታት ክሓልፍ ክገብር ኣለዎ ከምህር ኣለዎ ማለት እዩ ከምህር ኣለዎ ክዕቅብ ኣለዎ ከኽብር ኣለዎ ሳልሳይ መንግስቲ ከም ትልወልኩ ሕዚ እዞም መሰረተ ልምዓት ብምምላእ ድሕንነቶም ክሕሎ ብምግባር ለኦም ብልምቺ ለኦም ሰለብሬት ብልገብሩሉ መንገዲ ድማ ያው ክሰርሕ ኣለዎ ማለት እዩ እዚ ብቶም ተሰሪሖም ለለው ለይኮንና ንዓግብስ ገና ዓበይቲ ናይ ከምዚ ትማሊ ናይ ህፃናት ዝተመረቐ ናይ ባህሊ ናይ ኪነ ጥበብ ዓበይቲ ናይ በዓላት ነኽብረሉ መላእ ህዝቢ መፅኡ እንትን ንገብረሉ መሰረተ ልምዓት ከማልእ ኣለዎ ከፋልጥ ኣለዎ ክድግፍ ኣለዎ ብዚኦም ኩሎም ምስ ንገብር ያው ሓደ ሰሚርና ንሰርሕ ኣለና ማለት እዩ ብዋናነት ድማ ንስኹም ትሰርሕዎ ስራሕ ከዓ ብጣዕሚ ወሳኒ እዩ ምክንያቱ ኣብዚ ኮንካ ዓለም ተባፅሕና ናታትኩም ናይ ኢሬቻ ናይ ሰላም መሰረት ምዃኑ ናይ ፍቕሪ ምዃኑ ናይ ዕርቂ ምዃኑ ምንም ምስ ሃይማኖት ምስ ካሊእ ልፃባእ ነገር ለይብሉ ምስ ካሊእ ብሄር ልጋጨ ለይብሉ ምዃኑ ኣብ ህንፀት ሃገር ድማ ናይ ባዕሉ ግደ ስለዝብል ህዝቢ ትገብርዎ ብዚ ዓብይ እንትን ክህልዎ ይኽእል ኢለ ምክደ
أموداتا حنتي حتى كحتكا ساون بعلي رتشا أب قصالي أب قدم سنبتي خبر سلازي بعلي رتشا تبعل سلاماوين خوينو نخحلف بسلام نخزازم زملكوتا أكالن حدش ولا منسي كاوزي تايت سبيت جبرستي أوزي ون ملأخت تام حلال في الليل ليه هو هذه جيزة وسان نديو نحن بجيزنا بعقوه نتقامل لنا عبلي هنا خنوع اللي هو الناسي بوانا نت حلافنتنا هنواصل لنا حلافنت مالت منقست مالت هذه كم حدا ناي كابيني منشتر ويقالي هنا منقست مالت هذي مالتي بب محاورو جن كله مرة سلالة يخل متحابر سلالة اللوي فلازم مجمرة مرار حال الأكل حلافنته بعقوه هو صايق حلافنته مالتها مالتي هذا كرد اللو رجعنا يسلم بعلم هونو بزق بقى رد اللو مردا وسانس للهونه البوليتيك علم اب سوشيال ايكونومي مغنياتو تلي ترديكا تدناغر ስለለሆንካ ስለዚ ናይ መላእ ኢትዮጵያውያን ኣብ ዩኒስኮል ተመዝገበ በዓል ስለለሆነ እዚ በዓል እዚ በመዓል ድማ ሓድነት ኢትዮጵያውያን ስለለረጋግጽ እሱ ከገብረሎ ሓላፍነቱ ወጸሎ ካልኣይት መንእሰይ ድማ መሪሕ ኮይኑ ነዚ በዓል እዚ ብትለወልኩኻ ማየት ቦታ ብምድላው ዲዩ መንገድ ብምድላው ዲዩ ሓበሬታ ብምሃብ ዲዩ ኣቅርቦት ብምቕራብ ዲዩ ክዋጻ ይግብኦ ማለት እዩ እዚ ምስል ንገብር نحنا خمس لول كوانتو عالم مثلنا الرجال تقريبنا ناي سلام ناي بهل معكل ناي حدنت قبل تفلالي بهر حدنت للو مخان زل لفلت وانا نجر حلفنت موصاي بمسرح قلصنتن تحتاتنتن بللو بالتتلمه من قدي التوها كسرح باغواو مفصامي باغواو ندحر انا فصيم مسخا باغواو دحر فصيم كحد باغواو دحر تفصيمو ندحر تنايبنا سريحنا لو تخمصي معناتيو ስለዚህ انا زي يخلف الغل بزي አጋጣሚ لملا هزو ኦሮሞና لملا هزو ኢትዮጵያ ድማ ቋ ለበዓል ሪቻን ሃይ 2018 بسلام አውጽሕኩም በዓሉ ናይ ሰላም ናይ ፍቅሪ ናይ ሓድነት ይገረልና ክብል ይደሊ ማና አኻውን በዚ አጋጣሚ ይመስክን ጽቦ ጋሻና አይተ ገብረጻዲቅ ገብረመድህን ናውዚ ናብ ስቱዲዮና መጽኻ ንዝሃብካና በተለይ አባዓል ኢረቻን ዝሃብካና ስፍሕ ዘለ መብሪ ከምስግና ካይደሊ ክብረት ያብለይ كبرت ملكتنا أب بعل إرتشا زنورنا صانحيت نزي مثل أب قصالي بخالي هجراوي كمون علم لخاوي زعباتها كسب رخب كشاف سعو سنة غنيات سنة ينعهم